ምድላው ኣልኮምፒስ ትግርኛ ቅርጹን ሽሙን ክቕይር ከም ዝኾነ ተፈሊጡ። ዓሌት ኮሮና ዝኾነ ቫይረስ ኣብ ዓዲ እንግሊዝ ከም ዝተራእየ ተሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ሶኒ 21 ታሕሳስ 2020 ዘዳለናዮ ዜና ናባኹም ከብሎ እየ። ናይ ሎሚ ዜና ኣቕራቢ ንያት ሚካኤል እየ። ሰናይ ምክትታል። ዓሌትን ተመሳሳልነትን ምስ ኮሮና ቫይረስ ምዃኑ ዝተነግረሉ ሓድሽ ተላባዒ ቫይረስ ኣብ ሃገረ እንግሊዝ ከም ዝተራእየ ሰብ መዚ መንግስቲ እታ ሃገር ሓቢሮም። በዚ መሰረት ኣብ መላእ ኤውሮጳ ብዛዕባ እዚ ጉዳይ ዓቢ ሻቕሎት ስለ ዝፈጠረ፣ ዓበይቲ ጥንቃቐታት ክግበር ነፍሲ ወከፍ መንግስቲ ኣድላዪ ዘበለ ስጉምትታት ኣብ ምውሳድ ከም ዝርከባ ይግለጽ ኣሎ። ብመሰረት ክሳብ ሕጂ ተረኺቡ ዘሎ ሓበሬታ፣ ብዙሓት ሃገራት ኤውሮጳ ምስ ሃገረ እንግሊዝ ዘራኽበን ናይ መገሻ መስመራት ይዓጽዋ ከም ዘለዋ ይሕበር። እዚ ከምዚ ኢሉ እንከሎ፣ ብመሰረት ሰበ ስልጣን ሽወደን፣ እቲ ሓድሽ ቫይረስ ኣብ ጎረቤት ሃገር ዴንማርክ ስለ ዝተራእየ፣ ንዴንማርክን እንግሊዝን ሓዊስካ ናይ መገሻ ክልከላ ክግበር ተጠሊቡ ኣሎ። ምስ እዚ ኣብ ዝተኣሳሰር ዜና፣ ሚኒስተር ውሽጣዊ ጉዳያት ሽወደን ሚካኤል ዳምባሪ፣ መንግስቲ ምስ ሃገረ እንግሊዝ ዝግበር ካብን ናብን መገሻ ክኽልክል ኣገዳሲ ምዃኑ ምስ መንግስቲ መኺሩ ኣሎ። ኣማስይኡ ውሳነ ክወሃበሉ ምዃኑ ሓቢሩ። ሃገረ ሽወደን ቫይረስ ኮሮና ንምክልኻል ኣብ ዝሓለፈ ሓደ ዓመት ኣብ ኣገባብ ስትራተጂን ኣብ ኣተገባብርኡን ዓበይቲ ሃጓፋትን ድኽመታትን ከም ዝነበሮ መራሒ መንግስቲ ስቴፋን ሎቬን ሓቢሩ። ንሱ ብምኽንያት በዓል ልደት ኣብ ዘስምዖ ወግዓዊ መደረ፣ ዝበዝሐ ካብቲ መልእኽቱ ብዛዕባ ቫይረስ ኮሮና ኣተገባብርኡ ብዝምልከት ዝሰፍሐ ትሕዝቶ ዝነበሮ ኮይኑ፣ ኣብ ኣገባብ እቲ ስራሕ ከም ሃገር ክግበር ብዛዕባ ዝግብኦ ከይተገብረ ከም ዝተረፈ፣ ልዕሊ ኩሉ ከኣ ነዚ ቫይረስ መኸትኡ ዝበቅዕ ሃገራዊ ምድላው ከይተገብረ ስለ ዝጸንሐን ነቲ ዝበዝሐ ጉድኣት ብኣግኡ ምክልኻል ከም ዘይተኻእለ ገሊጹ። እዚ ኮይኑ፣ ሽወደን ድሕሪ ምኽሳት ኮሮና ኣብ ሕገ መንግስቲ እዛ ሃገር ንመንግስቲ ዝተዋህበ ስልጣን ከምቲ ዝድለ ዘጋማጥል ብዘይምዃኑ፣ እቲ ካልእ ጸገም ምንባሩ ዝበለ እቲ መግለጺ፣ ምስዚ ኩሉ ጸገማት ካብዚ በጺሑና ዘሎ ጉድኣት ንላዕሊ ከይከውን ንዝትግበሩ ገና ዝግበሩ ዘለዉ ጻዕርታት ክምጉስ ይግብኦም ኢሉ። ከም ዝፍለጥ፣ ሃገረ ሽወደን ብዛዕባ መንግስትን ኣተሓሕዝኡን ዝምርምር ኮሚሽን ከም ዝቖመት ይዝከር። ብሰንኪ ቫይረስ ኮሮና ኣብ መላእ ዓለም ዝወረደ ማህሰይቲ ነንበይኑ እኳ እንተኾነ፣ ንዕኡ ንምፍዋስ ተጀሚሩ ዘሎ መስርሕ ክታበት ንሃብታማት ሃገራት ዝቖመ ብምዃኑ፣ እተን ብቁጠባ ዝደኸማ ድኻታት ሃገራት እቲ ክታበት ክበጽሐን ዝኽእል እዋን ክደናጎይ እዩ ዝብል ስግኣት ከም ዘሎ ዓለምለኻዊ ክኢላታት ተመራመርትን ሓቢሮም። ብመሰረት እቲ ሓበሬታ፣ ዋጋ ናይቲ ክታበት ክቡር ብምዃኑ፣ ከምኡውን እቲ ፍርያት ብመጠን እቲ ዋግኡ ንዝኸፈለ ቀዳምነት ስለ ዝህብ፣ ሃብታማት ሃገራት ወይ ብልግሲ ወይ ከኣ ካልእ መንገዲ ሓገዝ እንተዘይተገይርለን፣ ናብ ድኻታት ሃገራት ናይ ምብጻሕ ዘለዎ ዕድል ጸቢብ ከም ዝኸውን ስግኣት የሕዲሩ ኣሎ። ከም ዝፍለጥ፣ ኣብ ትሕቲ ዓለማዊ ውድብ ጥዕና ዝመሓደር ነዚ ሽግር እዚ ንምብጻሕ ሃብታማት ሃገራት ዝተሓባበር ኮቫክስ ዝተባህለ ማዕከን ከም ዘሎ ይንገር። ማዕከን ዜና ኣልኮምፒስ ትግርኛ ሽምን ቅርጽን ብምልዋጥ፣ ካብ ዝመጽእ ዘሎ ወርሒ ጥሪ ናይ ሓድሽ ዓመት ኣብ ትሕቲ ሃርሞኒ ሜድያ ዝተባህለ ሓድሽ ናይ ቋንቋ ትግርኛ ትካል ብምዃን ፈነውኡ ከካይድ ምዃኑ ክፍሊ ምድላው ኣልኮምፒስ ትግርኛ ሎሚ 21 ታሕሳስ 2020 ኣብ ዘውጽኦ መግለጺ ኣፍሊጡ። ብመሰረት እቲ መግለጺ፣ ኣልኮምፒስ ትግርኛ ምስቲ ንልዕሊ 2 ዓመት ብሽርክነት ክሰርሓሉ ዝጸንሐ ፈነወ መደብ ዓረብ ኣልኮምፒስ፣ ኣብዚ ሒዝናዮ ዘለና ወርሒ ብምዝዛም፣ ሃርሞኒ ሜድያ ተባሂሉ ብዝጽዋዕ ሓድሽ ትካል ብዛዕባ ሽወደንን ከባቢናን ጥራይ ዘይኮነ፣ ንመላእ ኤውሮጳ ሸፈነ ዝገበረ ፈነወ ከካይድ ተበጊሱ ከም ዘሎ ኣብቲ መግለጺ ተነጺሩ። ምስ መሻርኽትና ትካል ሜድያ ኣልኮምፒስ ይኹኑ ካልኦት ማዕከናት ዜና ምትሕብባሩ ብምቕጻል፣ ሰፋሕቲ ቅድሚ ሕጂ ኣብ ፈነውኡ ዘይነበሩ ሓደሽቲ መደባት ብምትእትታው፣ ኣብ መላእ ኤውሮጳ ዘለዉ ተጠቀምቲ ቋንቋ ትግርኛ ናይ ገዛእ ርእሶም ማዕከን ዜና ክውንኑ ኣኽኢልዎም ኣሎ። ኩሎም ኣብዚ ንኽበጽሕ ከይሰልከዩ ዝሰርሑ ኣባላቱን ኣካየድቲ ኣልኮምፒስ ትግርኛ ዕዙዝ ምስጋና ይብጻሓዮ ዝበለ እቲ መግለጺ፣ ንኹሎም ተጠቀምቲ ቋንቋ ትግርኛ ንስለቲ ኩሉ ዝተገብረ ሞራላዊ ምትብባዕን ተሳታፍነትን ተኸታተልትና ብምምስጋን፣ ኣብዚ ሓድሽ ሃርሞኒ ሜድያ ተሳታፍነትኩም ከዕብዩ ጸዊዑ። ዝኸበርኩም ተኸታተልቲ መደብና፣ ነዚ ናይ ሃርሞኒ ሜድያ መግለጺ ብዝምልከት ቅድሚ ሓጸርቲ ዜናታት ከቕርበልኩም እየ፣ ምሳና ጽንሑ። ማዕከን ዜና ኣልኮምፒስ ትግርኛ ኣብዞም ዝሓለፉ 2 ዓመት ምስቶም ኣቐዲሞም ልዕሊ 7 ዓመት ኣብ ፈነወ ዝጸንሑ ኣልኮምፒስ ሜድያ ብዝብል ናይ ዓረብ መደብ ክፍኑ ዝጸንሐ ትካል ብሽርክነት ክሰርሕ ከም ዝጸንሐ ዝዝከር እዩ። ኣብዞም ናይ 2 ዓመት ዕድመ ፈነወታትና ብመገዲ ማሕበራዊ ገጻትን ከምኡ እውን ብዌብሳይትናን ኣቢልና ዝተፈላለዩ እዋናዊ ሓበሬታታት ብዛዕባ ሽወደንን ከባቢኡን ኣውሮጳን ከምኡ እውን ኣብ ዓለም ዝተፈጸሙ ሓበሬታታት ብቋንቋ ትግርኛ ክንፍኑ ከም ዝጸናሕና ዝዝከር እዩ። ኣብዞም ዝሓለፉ 2 ዓመታት ክፍነዉ ዝጸንሑ መደባት ከም ዘለውዎ ኮይኖም፣ ዝመጽእ ዘሎ ወርሒ ጥሪ ናይ 2021 ግን ኣልኮምፒስ ትግርኛ ሽሙን ቅርጹን ሃርሞኒ ሜድያ ብዝብል ሽም ብምቕያር ሓድሽ መደባት ብምትእትታው ብናህሪ ኣብ ሽወደን ጥራይ ተሓጺሩ ዘይኮነስ ንመላእ ኤሮጳ ብዝሽፍን መንገዲ ፈነወታትና ክንጅምር ኣብ ጻዕሪ ጸኒሕና እነሆ ሰዓቱ ኣኺሉ በቲ ሓድሽ ሽምን መደብን ሸፈነ ናይ ሜድያን ንመላእ ኤሮጳ ክንጅምር ክንገልጽ እንከለና ብዓቢ ሓበንን ኩርዓትን ንኹሎም ናብዚ ንዘብጽሑና መሳርሕትና ከምኡ እውን ምሳና ዝተጓዕዙ ኣባላት ኣልኮምፒስ ትግርኛ ነበርን መሻርኽትናን እንዳመስገና ናብቲ ኣብ ሓድሽ ዓመት ዝፍኖ ሓድሽ መደባትን ቅርጽን ሽምን ከነሰጋግር ክንገልጽ እንከለና ብዓቢ ሓበንን ኩርዓትን ምዃኑ ነበስር። ስቶክሆልም። ኣብ ዴንማርክ ብሰንኪ እቲ ኣብ ሃገረ እንግሊዝ ዝተረኣየ ካልእ ሓድሽ ዝዓይነቱ ቫይረስ ኮሮና ዶብ ሽወደንን ዴንማርክን ከም ዝተዓጸወ ሰብ መዚ መንግስቲ ሽወደን ሎሚ ኣፍሊጦም። ኣቐድም ኣቢሎም ፖለቲከኛታት ሽወደን ከምቲ ኣብ ዝሓለፈ ዓመት ዝተረኣየ ጌጋታት ከይድገም ብዝወረዶም ስግኣት ዶብ ክልቲኤን ሃገራት ክዕጾ ከም ዝጠለቡ ይፍለጥ። ኣስመራ። ኣብ ሃገረ ኤርትራ ብሰንኪ ኣብዚ ቀረባ ግዜ ብናህሪ ዝተራእየ ቫይረስ ኮሮና ምኽንያት ብምግባር መንግስቲ እታ ሃገር ካብቲ ኣንቢርዎ ዝጸንሐ ንህዝባውን ማሕበራውን ምንቅስቓሳት ዝምልከት ጽኑዕ ሕግታት ብዝያዳ ዘትርር ሕግታት ከም ዝኣወጀ ክፍለጥ ተኻኢሉ። ብመሰረት እቲ ዜና ካብን ናብን ከተማታት ምንቅስቓስ ከም ዝተኸልከለ ከምኡ እውን ካልኦት ጽኑዓት ናይ ምውሻብ ሕግታት ተመሓላሊፎም ኣለዉ። ባቕዳድ። ኣብ ሃገረ ዒራቕ እቲ ብዞባ ሓምላይ ዝፍለጥ መንግስታውን ዲፕሎማስያውን መሓውራት ዝርከበሉ ቦታ ካብ ርሑቕ ብዝተተኮሱ ሮኬታት መጥቃዕቲ ከም ዝተኻየዶ ካብታ ሃገር ዝወጹ ጸብጻባት ኣረጋጊጾም። በቲ መጥቃዕቲ ንኤምባሲ ኣሜሪካ ሓዊስካ ካልኦት መንግስታዊ ትካላት ንግዚኡ ንጹር ዘይኮነ ጉድኣት ከም ዝወረዶም ተነጊሩ ኣሎ። ሄልሲንኪ። ሃገረ ፊንላንድ ነቶም ምስ ግብረ ሽበራዊ ዳዕሽ ምትእስሳር ዝነበሮም ዜጋታት ካብ ማእከላይ ምብራቕ ናብ ሃገራ ከም ዘምጽኣቶም ሰበ ስልጣን መንግስቲ ሓቢሮም። መጻኢ ሕጋዊ ዕድል ናይቶም ዝመጹ ሰባት እንታይ ከም ዝኸውን ሰብ መዚ ፍትሒ እታ ሃገር ክሕብሩ ትጽቢት ይግበረሎም። ዝኸበርኩም ተኸታተልቲ መደብና፣ ንሎሚ ዝበልናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዩትዩብ ዝርከብ ቻነልና ሳብስክራይብ ብምግባር ከምኡ እውን ኣብ ፌስቡክ፣ ኢንስታግራም ሰዓቡና ተኸታተሉና እናበልኩ፣ ብዓቢኡ ኸኣ ኣብ ዌብሳይት ብምኻድ መዓልታዊ ዝፍኖ መደባትና ክትከታተሉ ትኽእሉ ኢኹም። ኣብ ዝመጽእ ረቡዕ ናይ ዜናዊ መሰናድኦና ክሳብ ንራኸብ ሰሰናይ ንዓኹም። ደሓን ቀንዩ።